التاريخ كجمر حانت عمق ጭንቀት ዝተሓለት ጓል ኣብ ልዕሊ ፖላሶ ጠጠው ኢላ ንግዚኡ መንነቱ ምዘይነት ፀረልና ሰብ ብቴሌፎን ክትዛረብ ዳተዓዘብና ክኸውን ከሎ ኣብ ዘረብኣ ካብዘን ላዕሊ ከጨንቓ ከምዘይደልን ንበይና ክገድፋን ነሳውን ዝደልዩ ከም ትገብረሉ ብምዝራብ ካብ ላዕሊ ዘሊላ ወደቐት። ኣብ ተመሳሳሊ ግዜ ኣደይ እንዳበለት ትፅውዕ ዝነበረት ሓንቲ ህፃን ኣብ ታሕቲ ናይቲ ናሕሲ ነዲኣ እንዳደለየታ ኸላ ዘይተፀበየቶ ካብ ላዕሊ ዝወደቐ ናይ ኣዲኣ ሰብነት ምስ ተዓዘበት ብስንባደ ክትውጭጭን ትዕዝብትና እዛ ህፃን እዚኣ ዓብያ ነዚ ክስተት ብሕልማ ክትዕዘብን ካብ ድቃሳ ሰንቢዳ ክትበራበርን ንዕዘብ። ሽማ ሶንያ ኮይኑ ነዲኣ ካብ ሰኣነትሉ ዕለት ጀሚራ ናይ ስነ ልቦና ሽግር ዝፈጠረላ ክመስል ነገራት ንምእዛዞም ከቢድዋን ሓሳባታ ንምግላት ተፀጊማን ከም ፅማም እንዳተረዳድአት ሂወታ ብስቅያት ክትሕልፎን ንዕዘብ። ሕጂ ድማ ካብ ድቃሳ ድሕሪ ምብርባራ ቁርሳ ድሕሪ ምብላዕ ሻወር ወሲዳ ናይ ዕለታዊ ስርሓ ንምስራሕ ኣብ መንገዲ ኣብ ዝነበረትሉ ምስ ከመዲኣ ኮይና ስዕብየታ ሰይትቦኣ ተራኸበት። ብምልክት እንዳተዘራረባ ካብ ዝተዛረብኦ ከም ንርድኦ እንተኮይኑ ኣዲኣ ድሕሪ ምሟታ ኣቦኣ ካልእ ሰበይቲ እትዮ ሓድሽ ሂወት ብምጅማሩ ንሳ በዚ ነገር ከም ዝሓረቐትን ምስ ኣቦኣ ዝነበራ ዝምድና ቋሪፃ ንበይና ናብራ ሂወት ምምራሕ ከም ዝተተሓሓዘቶን ንርዳእ። ብትሕትና ናይ ኣዲኣ ዝነበረ ንብረት ብሽማ ንክገብሩላ ክትሓታ ኸላ ዘይትቦኣ ግን ካብ ቤተሰባ ብምርሓቕን ምስ ኣቦኣ ካብ ትዘራረብ ከማን ነዊሕ ከም ፀንሐት ነጊራ ሕጂ ድማ ምስ ኣቦኣ ክትዘራረብ የእሚናታ ብሓንሳብ ብመኪና ጉዕዞ ጀመራ። እንተኾነ ግን ከም ዝሓሰበቶ ዘይኮነ ድሕሪ ዝተወሰነ ጉዕዞ ሰይትቦኣ ናብ ሓደ ጫካ ድሕሪ ምውሳድ ብፀሊም ክዳን ዝገበሩ ሰባት ከም ትጭወ ገበረታ። ድሕሪ ዝተወሰነ ሰዓታት እታ ሰይትቦኣ ኣብ ሓደ ሆቴል ምስ ሓደ ሃፍታም ሚስተር ሉብ ዝተባሃለ ሰብ ተራኺባ ምስ ትካላ ሓቢሩ ክሰርሕን ዓስቡ ድማ ንሶንያ ኣብቲ ሆቴል ኣብ ሓደ ክፍሊ ኣዳላትሉ ከም ዘላ ብምንጋር ብዘይ ናይ ሶንያ ድሌት ምስኣ ፅቡቅ ግዜ ክሕልፍ ዓደመቶ። ሶንያ ግን ቅድሚ ሚስተር ለቡ ምምፅኡ ኣቀዲማ ተበራቢራ ብምባራ ብፊኒስትራ ዝሃደመት ክትመስል ፊኒስትራ ከፊታ ፃዕዳ ጨርቂ ምስ ሓፂን ኣሲራ ነሳ ድማ ኣብቲ ውሽጢ ክፍሊ ነበረትን። ድሕሪዚ ኣብቲ ክላስ መፂኡ ነቶም ሰዓብቱ ብምእዛዝ ኣብ ዝደሌላ ዝነበረ ሰዓት ካብ ዝነበረቶ ርማዴት ወፅእ እሞ ሓገዝ ንምርካብ ክትጎይ ጀመረት። ሶንያ ኣብቲ ፊኒስትራ ጨርቂ ዝኣሰረትሉ ምክንያት ኣብቲ ክፍሊ ከም ዘላ ንኸይፈልጥዋ ነበረ። እንተኾነ ግን ከም ዝሓሰበቶ ክኾነላ ብዘይምኽኣሉ ካብቶም ሰባት ሓደ ስለ ዝረኣያ ደድሕሪኣ ክጎይ ጀመረ። ኣብ ተመሳሳሊ ግዜ ኣብቲ ሆቴል ኣብ ሓደ መዕረፊ ክፍሊ ውሽጢ ሓደ ቢያንግ ዝተባሃለ መንእሰይ ንኽትሪኦ ዘብህግ ምግቢ ድሕሪ ምብልዑ እቲ ምግቢ ብፀላዕቱ ተመሪሱ ብምባሩ ክሓምምን ምስትንፋስ ከኣብዮን ይርአ። ሶንያ ድማ በቲ ናይቲ ክፍሊ ኮሪደር ተሃድም ብምባራ ኣሳሳይ ርእዋ ዝገበርዎ ነገር ንኸይፍለጡ ንሶንያ ናብቲ ክፍሊ የእትዋ። እቲ ዝተመረዘ ምግቢ ንኽመውት ዘይኮነ ከም ዝዘክር ዝገብር ብምዃኑ ሶንያ ምስ ተዓዘበቶ ክትዛረብ ስለ ዘይትኽእል ብቴሌፎና ሰባት ይከታተልዋ ከም ዘለውን ክጨውዋ ከም ዝተለዩን ፅሒፋ ሓግዘኒ ብምባል ኣርኣየቶ። ንሱ ግን ንዘርኣየቶ ነገር ግዲ ከይሃበ ካብ ክላስ ክትወፅእ ስለ ዝነገራ ከምዘይሕግዛ ተረዲኣ ባዕላ ዝኸኣለቶ ንምፍታን ኣብ ማዕፆ ምስ በፅሐት ናይቶም ሰባት ድምፂ ስለ ዝሰምዐት ትፀናፀነትሉ ኣብ ዝነበረት ሰዓት ንሱ ድማ ኣብ ውሽጢ ናይ ሰኽራን ስምዒት ኮይኑ ብድሕሪኣ ሓቂፉ ናብ ዓራት ብምውሳድ ብሓይሊ ክዕምፀ ክፍተን ይርአ። ነሳ ግን ነብሳ ንምክልኻል ኢዱ ድሕሪ ምንካሳ ኣብ ጥቓ ዝነበረ ንብረት ርእሱ ሃሪማ ሃለዋቶ ከም ዘጥፍእ ጌራቶ ካብቲ ክፍሊ ክትወፅእ ከላ ንዕዘብ። ክልቲኦም ዘይፈልጥዎ ጉዳይ ግን ንቢንግያን ሽሙ ንምድፋእ ዝተለዓለ ኣኮ እውን ቢን ብካሜራ ከም ዝቕዳሕ ገበሮ። ንፅባሒት ንግሆ ኣብቲ ሃገር ብሃፍቲ ወደር ዘይብሉን ወብዝብል ሽም ዝፍለጥ ግሩብ ሃፍቱን ትካሉን ሓላፍነቱን ብምልኡ ካብ ደቁን ላዕሊ ንደቂ ደቁን ሳልሳይ ትውልድን ከም ዝመሓላለፍ ወረ ስለ ዝተነዝሐ ዝቃልሑ ዝነበሩ ዜናታት ብምልኦም ብዛዕባ ዝነበሩ። በዚ ድማ ቢንግያን እቲ እንከወዲ ወዶም ብምዃኑ ካብ ጋዜጠኛታት ዝቐርብሉ ዝነበሩ ሕቶታት ሸለል ብምባል ናብቲ ናይ ቦርድ ኣኼባ ንምስታፍ ተራኸበ። ኣኩ እውን ኣብቲ ቦታ ክርከብ ከሎ እቲ ሓላፍነት ንዑ ንክወሃቦን ተፈታውነት ከትርፍን ይፍትን ነበረ። እንተኾነ ግን እቶም ናይ ቦርድ ኣባላት እቲ ሓላፍነት ንሚያንግ ንክወሃቦ ወሰኑ። ኣብ ተመሳሳሊ ግዜ ሶንያ ድማ ናብ ኣባኣ ሱታ ጋር ኣምርሐት።
ሰይትቦኣ ግን ኣብ ጎኑ ቦኣ ብምዃን ነሳ ተጠቃዒት ከም ዝኾነት ተምስል ነበረት። ሶንያ ድማ መጥቃዕቲ ከም ዝፍጸማ ጌራ ከም ዝነበረትን ብምንካር ብተወሳኺ ብምውትድኣ ሽም ዝተመስረተ ቤት ትምህርቲ ንኽሸጦ ከም ዘይትፍቅድን ዋላ እንተተዛረበት ኣቦኣ ግን ብዘረባኣ ሓሪቑ ክቃየቋን ብተወሳኺ የማዲኣ ኣብዚ ቦታ ክትልዕል ከም ዘይትኽእል ብምንካር ሃንደበት ብፅፍዒት ሃሪምዋ ካብ ገዝኡ ክትወፅእ ክገብራ ይረአ። ኣብኡ ንሚንግ ድማ ትማል ንዝቐድሖ ቪድዮ ኣብ ሚድያታት ከም ዝዝርጋሕ ብምግባር ነቲ ዝተባህለ ትካል ሓላፍነት ወሲዱ ንክመርሕ ገና ኣብ ዝተመረፀሉ ሽሙ ከጥፍእ ይረአ። ብተወሳኺ ናብኡ ብኣካል ብምኻድ እውን ብፍቓዱ ካብቲ ሓላፍነት ክእለ ከም ዘለዎን ከእምኖ ኣብ ዝፈተነሉ እዋን ሚንግ ግን ኣቐዲሙ ነቲ ዝበልዖ ምግቢ ከም ዝመረዘን በቶም ሚድያታት ዝተዘርግሑ ቪድዮ እውን ንሱ ከም ዝገበሮን ስለ ዝፈለጠ ብሙሉእ ተኣማንነት እታ ጓል ሕፅይቱ ምዃናን ክምርዓዋ ምዃኑ ብምንጋር ካብ ቤት ፅሕፈቱ ከም ዝወፅእ ገበሮ። ንተሓጋጋዚኡ ድማ ናይታ ጓል ኣድራሻ ክፃሪ ይነግሮ። ኣቦኦን ሶንያ ድማ ምስ ሰበይቱ ምዝርራብ ጀሚሩ ሶንያ ንኽጭወን ዝገበረታ ብሙሉእ ዝነገረቶ ሓቅነቱ ምስሓተታ ነሳ ግን ብልስሉስ ዘረባ ክትእምኖ እንዳፈተነት እቲ ሚስተር ልቡ ዝተባሃለ ሃፍታም ናይ ጌንግስተራት መራሒ ንሶንያ ከም ዝፈተዋን ምስኣ ክነብር ከም ዝጠልን ተካሎም ድማ ሽግር ከይገጥሞን ምስኦም ክንክሰርሕ ዝተለይንቶ ኮይኖም ግድን በዚ ክሰማምዑ ከም ዘለዎም ብምንጋር እንዳኣመነቶ ኸላ እታ ሓቀኛ ጓላ ናብቲ ዝነበርዎ ክፍሊ ብምእታው ነቲ ብማሕበራዊ ሚድያ ዝተዘርግሐ ቪድዮ ክተርእዮምን ምስ ሃፍታማት መሪፃ ተሓድርን ክብራ ንገንዘብ ትሸይጥን ኢላ ብምንጋር ሽም ሶንያ ንምድፋእ ክትፍትን ትረአ። ድሕሪ ቀትሪ ኣጋምሸት ሶንያ ኣብ ገዝኣ ኸላ ማዕፅዋ ተኳሕኳሐ። ማዕጾ ብዝኸፈተትሉ ግዜ ሰይትቦኣ ምስቶም ጋንጊስተራት ብሓንሳብ ብምባራ ዳግማይ ከም ትጭወ ክትገብር ከኣለት። እቶም ሰባት ናብቲ ሃፍታም ልቡ ሒዞማ ድሕሪ ምኻድ ኣብቲ መኪና ውሽጢ መጥቃዕቲ ክፍጽመላን ቀደ። በጋጣሚ ግን እቲ ብሰራሕተኛታቱ ኣድራሽኣ ጻሪ ዝነበረ ሚንግያን ግን ይከታተላ ነበረ። በዚ ድማ ካብ መንጎኦም ወሲዶን ንዕኦም ድሕሪ ምቕጥቃጥ ድማ ካብ ኩሉ ክፉእ ነገር ክሕልዋ ምዃኑ ይእሚኑ ናብ ገዝኡ ሒዝዋ ክኸይድ ንዕዘብ። ድሕሪ ዝተወሰነ ደቃይቕ ኣብ ገዛ ምስ በጽሑ ኣብቲ ሆቴል ንዝተፈጠረ ነገር ኩሉ ይቕሬታ ድሕሪ ምሕታት እቲ ኣብ ማሕበራዊ ሚድያ ዝተዘርግሐ ናይ ክልቲኦም ቪድዮ ኣብ ስርሑ ሽግር ከም ዝፈጠረሉ ብምግላጽ ካብ ጸላእታ ይኹን ካብ ዘሸግርዋ ሰባት ውሕስነታ ሕልው ከም ዝገብርን ብተወሳኺ ብዙሕ ጥቕምታት ክትረክብ ከም ዝኾነት ብምግላጽ ንኽትምርዓዎ ሕቶ የቕርበላ። ውሳነ ወሲና መልሲ ቅድሚ ምንጋራ ግን ካብ ናይ ኣዲኣ ቤት ትምህርቲ ቴሌፎን ተደዊሉላ ቀልጢፋ ንኽትመጽእ ተነገራ። ብተደጋጋሚ ብዘጋጠሞም ናይ ገንዘብ ሕፅረት ኣብቲ ቤት ትምህርቲ ዘለው ተምሃሮ ትምህርቶም ብግቡእ ክመሃሩ ከም ዘይከኣሉን በስ እንተቐፂሉ ድማ እቲ ቤት ትምህርቲ ኣብ ቀረባ መዓልቲ ክዕፁ ከም ዝኽእል ክንገራ ከሎ ነሳ ድማ ከይጭነቁን መፍትሒ ሒዛ ከም ትመፅኦም ብምግላጽ ተመሊሳ ናብ ገዝኣ ክትኣቱ ንዕዘብ። ንጽባሒቱ ሶንያ ናብ ሚንግያን ብምምራሕ ናብ ገዝኡ ኣተወት። ሚንግያን ተማሊ ብታህዋስ ዝኸደትሉ ምኽንያት ኣብ ዝሓተታ ግዜ ነቲ ዘጋጠማ ነገር ምስ ነገረቶ ንሱ ድማ ነቲ ዘቕረበላ ሕቶን ተተቐቢላቶን ንኽትምርዓው ፈቃደኛ እንተኾይና ንሱ ድማ እቲ ቤት ትምህርቲ ንኸይዕፁ ከም ዝሕግዛ ይነግራ። ነሳ ግን ነቲ ቤት ትምህርቲ ካብ ኣቦኣ እንተዘይገዚእዎ ብዝኾነ ዓይነት መንገዲ ከም ዘይሕግዛ ስለዝተገንዘበት ንኽገዝኦን ብሽሙ ንኽገብሮም ብምንጋር ብተወሳኺ ንሰናይ ተግባርን ዝተሸገሩ ተምሃሮ ዝመሃሩሉ ብምዃኑ ብህዝቢ ተፈታውነት ከም ዝረክብ ወላ እንተነገረቶ ንሱ ግን በዚ ስለ ዘይተሰማምዐ ንሳው ናይ ምርዓወካኒ ብምባል ካብቲ ቦታ ገዲፋቶ ክትከይድ ኣብ ዝሓስበትሉ እዋን ግን ካብኡን ላዕሊ ካልእ ኣማራፂ ከም ዘይብላ ስለዝተገንዘበት ብዘይተጸበዮ መልክዓን ተጠቂማ ኣብ ፍቕሪ ክትእትዎን ብሓሳባ ከም ዝሰማዓን ክትገብሮ ንዕዘብ። ሓደ ትእዛዛትን ሕግታትን ከቕምጠላ ከሎ ካብ ድሕሪ ሕጂ በዝሒ ከም ዝራኸቡን ናብ ስራሕ ኣብ ዝኸደሉ ግዜ እውን ምስኡ ከም ትኸይድን ድሕሪ ምንጋሩ ናብ መደቀሲኡ ግን ምእታው ኮነ ከም ዝሕጅዝ ዝገበረቶ ምስኡ ከይትልጠፍ ብምንጋር ቢያንስ ናይ 20 ሰንቲሜትር ርሕቀት ክህሉ ይነግራ። ንገዛኣ ኸይዳ ንብረታ ክተምፅእ ኣብ ዝሓተተቶ እዋን ኣቐዲሙ ክፍላ ዳልዩ ሓደ ዘድልይዋ ነገራት ገዚኢላ ብምባሩ ንኽትከይድ ከፍቅደላ ኣይከኣለን። ነሳ እውን ሕጉስቲ ኮይና ናብ መደቀሲኣ ብምእታው ነቶም ነቲ ቤት ትምህርቲ ዘመሓድሩ ሰባት ቃል ብዝኣተወትሎም መሰረት ነቲ ሽግር ከም ዝፈትሓቶን ብሞባይል ናይ ጽሑፍ መልእኽቲ ክትልእ ከሎምን ንዕዘብ።
ኣብ ዝቕፅል መዓልቲ ምስ ኣቦሓጉኡ ጋሽኡ ንኸላልዮ ናብ ገዝኡ ሒዝዋ ኸይድ ከሎ ሕፂቱ ከም ዝኾነት ገሊጹ ዝተወሰነ ድሕሪ ምዝርራቦም ኣቦሓጉኡ ንበይኖም ናብ ኦፊስ ከይዶም ክዘራረቡ ድሕሪ ምንጋር ዘረባ ጀሚሮም ኣዲኣ ከም ዝሞተት ብምግላጽ ንዓኣ ክምርዓዊ ከም ዘይክእል ብምንጋር ተቃውሞ ኣቕሪቡሉ ዋላ እንተነበረ ንሱ ግን ነቲ ትካሎም ንምዕራይን ዝጠፍአ ሽሙ ንምስትኽኻል ግድን ነዚ ነገር ክገብሮ ከም ዘለዎ ምስ ነገሮ ግን ብፍሽኽታ ተመሊኡ ብሓሳቡ ክሰማዕ ከኣለ። ካልኦት ቤተሰቡ ምስ ሶንያ ብሓንሳብ ኮፍ ኢለን ዘይትሰምዕ ስለ ዝመሰለን ከሓሚኣን ብዛዕባ ሕማቕ ነገራት ኣብ ዝዛረበሉ ዝነበራ እዋን ንሳ ድማ ብዘይተጸበየኦ መንገዲ ብሞባይላ ክትዛረብ እምበር ክትሰምዕ ከም ትኽእል ጽሒፋ ብምርኣይ ተሰምደን ንርኢ። ኣቐዲሙ ሚንያንግ ነቲ ቤት ትምህርቲ ክገዝኦ ዝኽእል ንሳ ብተርእዮ ባህርን ብዝተወሰነ ዋላ እንተኾነ ንሰባት ክትእምን ተኽኢላ ምዃኑ ነጊርዋ እምበሩ ብፍላጣ ኣብ ቅድሚ ቤተሰቡ እንዳተኸናኸነቶ ኸላ እቲ ሕሙም ከብዱ ዝኾነ ኩኡ ድማ ተንኮል ዝሓዘሉ ሕቶታት ብምሕታት ንኽጻልኡ ዋላ እንተፈተነ ንሳ ግን ኩሉ ነገር ብግልባጡ ከም ዝኾነን ንሚያንግ ድማ ብስርሑ ኾነ ብግላዊ ህይወቱ ሕጉስቲ ከም ዝኾነ ተዛረበት። ኣቦሓጉኡ እውን ኣብ ዝቕፅል መዓልቲ ጋዜጠኛታት ፀዊዑ ብዛዕባ ርክቦምን ሕፂት ከም ዝሓዘን ብግልፂ ክዛረብ ይነግሮ። ኣብ ተመሳሳሊ ትዕዝብትና ሰይትበኣን ጓል ሰይትበኣን ነቲ ፍሉጥን ሃፍታምን ዝኾነ ሚንያንግ ክትምርዓዎ ስለ ዝኾነት ወረ ስለ ዝበፅሐን ብቕንዕን ሕስድናን ተረቲዐን ብኸመይ ነቲ መርዓ ከም ዝበላሸውኦ ተንኮላም ምፍሓስ ተጸሚደን ነበራ። ነጽባሃይቱ ቅድሚ ምስ ጋዜጠኛታት ቃለ መሕተት ምክያዱ ጓል ሰይትበኣ ናብ ሚያንግ ብምኻድ ሓፍታ ምዃና ገሊጻ ብዛዕባ ሕማቕ ዝኾኑ ነገራት ክትዛረባ ዝፈተነትሉ ግዜ ንሱ ግን ከዘራርባ ኸማን ፍቓድ ክህባ ይመረፀን። ምስ ሕፂቱ ብምዃን ናብቲ ጋዜጠኛታት ዝነበርዎ ኣትዩ ንዝቐርብሉ ሕቶታት ኣብ ምምላስ ከሎ ቅድሚ ሕጂ ምስ ብዙሓት ኣወዳት ዕርክነት ጀሚራ ከም ዝነበረት ዘርኢ ስእሊ ስለ ዝበፅሖም በዚ ጉዳይ ንዓኣ ከፋጥጡን ክሓትዋን ጀመሩ። ንሳ ድማ ኣብቲ ስእሊ ዘላ ጓል ንሳ ከም ዘይኮነት ዋላ ከተረድኦም እንተፈተነት እቲ ጉዳይ እንዳበኣሰ ብምኻዱ ንኽትረጋጋእ ሒዝዋ ናብ ሓደ ክላስ ብምኻድ ንሱ ንባዕሉ ብዛዕባኡ ምስ ሓተታ ንሳ እውን ሓሶት ከም ዝኾነ ምስ ገለጸትሉ ንሱ ድማ ነቲ ሓጋጋዚኡ ነቲ ስእሊ ዘቀናበረ ሰብ ገጻርየሉ ይነግሮ። እቲ ተሓጋጋዚኡ ግን ነዚ ጉዳይ ንምርግጋጽ ቀሊል ከም ዘይከውን ብምግላጽ እቲ መፍትሒ ካብኣ ክርሕቕ ከም ዘለዎ ክመኽሮ ከሎ ነቲ ዘረብዎ ዘለዉ ነገር ብጽሞና ትሰምዕ ዝነበረት ሶንያ ድማ ነቶም ሽግራት ንምፍታሕ ካብቲ ቦታ ንምኻድ ምስ ፈተነት ንሱ ግን ጠጠው የብላ እሞ ከም ዝኣመናን ነቶም ነገራት ክሳብ ዝዕርዮም ድማ ኣብ ክጸንሕ ይነግራ። ድሕሪ ዝተወሰነ ደቃይቕ ብናይ ኣይቲ ሓገዝ ብምግባር እቲ ስእሊ ዝተቐናበረ ከም ዝኾነ ድሕሪ ምፍላጡ ኣብቲ ኣዳራሽ ተመሊሱ ኣብ ዝኣተወሉ እዋን እቲ ስእሊ ሓቂ ከም ዝኾነ ዝገልጽ መደረ ካብ ሰይትበኣ እቶም ጋዜጠኛታት ሓበሬታ ይክቡ ነበሩ። ንሱ ድማ ኣብ ማእኸሉ ብምእታው ብሰብ ሞያ እቲ ስእሊ ፎርጅድ ከም ዝኾነ ከም ዝረጋገፀን ብማሕበራዊ ሚድያ ንኽዘርጋሕ ዝገበረ ሰብ ድማ ኣጻሪ ከም ዝረኽቦን 10 ሚልዮን ካሕሳ ከም ዝሓቶን ይዛረብ። እዚ ዘረባ ድማ ኣብ ገጽ ሰይትበኣን ጓል ሰይትበኣን ስንፓደ ክፈጥር ከኣለ። ድሕሪ ዝተወሰነ ሰዓታት ሶንያ ካብቲ ሆቴል እንዳወፀት ከላ በአጋጣሚ ሰይትበኣ ምስ ሓንቲ ናይ ጽሬት ሰራሕተኛ ተሓቢኣ ክትዘራረብ ተዓዘበት። ነታ ናይ ጽሬት ሰራሕተኛ ብኣትኩሮ ምስ ረኣየታ ትዕዝብትና ንድሕሪት ብተዘክሮ ይመልሰና እሞ ኣዲኣ ብሂወት ኣብ ዝነበረትሉ ገና ቆልዓ ኸላ እታ ናይ ጽሬት ሰራሕተኛ ናቶም ኣገልጋሊት ከም ዝነበረትን ነዲኣ እውን ትከናኸና ከም ዝነበረትን መድሃኒት ከይተረፈት ተውሕጣ ከም ዝነበረት ትስክብላ ከኣለ። በስ ድማ ምስ ሰይትበኣ ብኸመይ ክፋለጣ ከም ዝኽእላ ኣብ ኣእምሮኣ ሕቶ ፈጠረላ። ኣቐዲሙ እውን ኣዲኣ ሓደጋ ዘይኮነስ ብሰብ ሞይታ ከይትኸውን ትጠራጠር ብምባራ ኣብ ናይ ኣዲኣ ሞት ኢድ ክህልዋ ብምባል ብዛዕባ እቲ ጉዳይ ከተጻሪ ትጅምር እሞ ነጽባሃይቱ ንጎ ናብ ኣቦኣ ኣምርሐት። ኣብ መጀመርያ እግራ ኣቦኣ ከዘራርባ ድሌት ዋላ እንተዘይነበሮ ተስፋ ከይቆረፀት ኣብ ቀጻላይ መዓልቲ እውን ዓሳ እንዳገፈፈ ከሎ ትረኽቦ እሞ ብትዝታን ድሕሪት መሊሳ ብሓንሳብ ኮይኖም ዓሳ ይገፉ ከም ዝነበሩ ብምንጋር ተረጋጊኡ ከም ዝዛረባ ትገብር እሞ ክሳብ ሕጂ ሸለሊላቶ ንበይና ህይወታ ዝመራሓትሉ ዓመታት ኣልዒላ ይቕሬታ ድሕሪ ምሕታታ ዳግማይ ምስ ኣቦኣ ተቐራሪቦም ድራር እንዳበልዑ ንርኢ። ሰይትበኣ መፅያ ስለ ዝረኣያታ ምስ ኣቦኣ ብምትዕራቕ እውን ብዙሕ ቅሳነት ክፈጥረላ ይከኣለን።
ኣብ መንጎ ምግቦም ምስ ኣቦኣ ዕላል ተጀሚሩ እሞ ብዛዕባ መዋቲት ኣዲኣ ዕላል ከፊታ ካብ ኣቦኣ ናይ ኣዲኣ ድያር ንክትወስድ ፍቃድ ረኸበት። ግን ቅድሚ ደቃይቅ ሰይትበኣ ኣብቲ ናይ ስቶር ክፍሊ ብምእታው ነቲ ድያሪ እንዳደለየቶ ኸላ ኢድ ብኢድ ሶንያ ስለዝሓዘታ እቲ ጥርጣሪኣ ብግልፂ ብምስራብ ኣብ ናይ ኣዴ ሞት ኢዳ ኣለክድዩ ንስኽ ዲኽ ቀቲልካ ብምባል ብምልክትን ብቴሌፎን እንዳፀሓፈት እተቕረበትላ። ሰይትበኣ ድማ ብድፍረትን ብዘይተዓሳን ክምስ እንዳበለት ኣብ ናይ ኣዴኣ ሞት ኢድ ከም ዘለዋ ዝተወሰኑ ነጥብታት ነገረታ። ካብቲ ቦታ ቅድሚ ምኻዳ ግን ቦርሳኣ ትምንጥላሞ እንዳሰሓቐታ ኣብቲ ቦርሳ ዝነበረ ናይ ድምፂ ሪከርድን ኣዲኣ ትፅሕፈሉ ዝነበረ ድያርን ክትቅበላ ንዕዘብ። በስ ድማ ጭቡጥን ንምስክር ዝኸውን መርትዖ ብዘይምርካባ ተስፋ ዝቆረፀት ሶንያ ናብ ገዝኣ እንዳተመለሰት ከላ ዶንጋ ብምንባራ ሚንግያንግ ንዓኣ ሓሲበላ ናብኣ መፂኡ ፍቅሪ ከም ዝሓዞ ብዝመስል መልክዑ ነዚ ጋጣሚ ተጠቂሙ ናብ ቤተሰባ ብምእታው ምስ ኣቦኣ ክላለኸ ኣለ። ድሕሪ ዝተወሰነ ሰዓታት ፍርቂ ለይቲ ብምዃኑ ካብዚ እንዳሓር ድማ ናብ ገዝኦም ንኸይከዱን ኣብቲ ገዛ ንኽሓድሩን ፍቃድ ስለዝተዋሃቦም ናብቲ ዝተዳለወሎም መዕረፊ ክፍሎም ድሕሪ ምእታዎም ካብ ገዝኡ ወፂኡ ናብኣ እንታይ ክገብር ከም ዝመፀ ምስ ሓተተቶ ሕፀይተይ ክሪኣ ስለዝደለኹ እየ ብምባል ይምልሰላ። ኣብ ጎና ከም ዝድቅስ ምስ ነገራ ድማ ኣብ መሬት ኣንፂፋ ክድቅስ ከላ ፈሊጡ ክተዛርቦ ኢሉ ዛንታ ንኽነግራ ይሓታሞ ንሳ ድማ ኣብ ገዝኣ ካብ ብቁልዕነታት ሒዛ መንፈስ ከም ዝነበረን ዘፍርሑ ታሪኻት ብሞባይላ ፅሒፋ ምስ ኣርኣየቶ ከም ዝሓሰበቶም ኮይኑላ ብፍርሒ ኣብ ጎና ወሪዱ ምስ ደቀሰ ንሳ ድማ እንዳጎየት ናብ ዓራት ደይባ ክድቅስ ንዕዘብ። ነጽባሕቲ ንጎ ቅድሚኣ ብምትሳ ምስ ኣቦኣ ብዛዕባ ናይ ስራሕ ጉዳይ ብጽቡቕን ሰላማውን ብዝኾነ መንገዲ ክዘራረብ ጀመረ እሞ ሰበይቱ ሓሳባቱ ክተቐይሮ ብዙሕ እኳ እንተፀዓረት ናይ ትካሉ ዝተወሰነ ብርኪ ክሸጠሉ ኣብ ስምዕ ክበፅሑ ንርኢ። ካብታ ትቕፅል መዓልቲ ጀሚሩ ናብ ገዝኡ ተመሊሳ ምስኡ ብሓንሳብ ምንባር ብምጅማር ንጎ ቀዲማቶ ብምትሳ ልከ ከም ናይ ብሓቂ ሰበይቱ ቁርሲ ዳልያ ከም ናይ ኣዲኡ እንዳሓንቅቐቶ እንዳተኸናኸነቶን ስለዝነበረት ኣብ ልዕሊኣ ፍሉይ ስምዒት ክስምዖ ጀመረ። ናይ ኣዲኣ ሞት ጉዳይ ምፅራይ ብምቕፃላ እቲ ጉዳይ ካብ ሑፅያ ብምስጢር ሒዛቶ ብምባራ ሑፅያ ግን ነቲ ነገር ተሓቢኡ ብምፅራይ ስለዝተረድኦ ሰልዲ ስለዘይነበራ እንኪሉ ብግልፂ ከመሃብ ተቆጢቡ ንሰራሕተኛታቱ ተጠቂሙ ብዛዕባ እቲ ጉዳይ ዝሕግዝዋ ሰባት ገንዘብ ብምኽፋል ነሳ ከይፈለጠት ብተዘዋዋሪ መንገዲ ክሕግዛ ጀመረ። ድሕሪ ዝተወሰነ መዓልታት ኣቦኣ ናይቲ ካምፓኒ ብርኪ ናብኡ ብዘዝረሉ መዓልቲ እቲ ፕሮግራም ተዳልዩን ዝተወሰኑ ዕዱማት ኣብ ዝተረኸቡሉ ኣጋጣሚ ከይፈለጠት ብዝመስል መልክዑ ሶንያ ሒዛቶን ዝነበረት መስተ ኣብ ክዳን ሰይትበኣ ትደፍኦሞ ሓድሽ ክዳን ከም ዝገዝኣትላ ብምንካር ብብዝሒ ነብሰን ሸይጠን ዝሓድራ ደቂ ኣንስትዮ ንዝኽደንኦ ክዳን ሃበታ። ፀርፊ ብዝተሓወሶ መንገዲ ብምልክት ቋንቋ ብምግባር ኣቦኣ ንዓኣ ቅድሚ ምእታው ኣብ እንዳሻ ትሰርሕ ከም ዝነበረትን ሕጂ ድማ እዚ ክዳን ንምግባር ክሕፍራን ክኸብዳን ከም ዘይብሉ ነገረታ። እዚ ጋጣሚ ድማ ንሰይትበኣ ኣብ ህልም ዝበለ ሕርቃን ክትኣቱን ነቲ ሓቢኣቶ ዝነበረት ምስጢር ብዝተወሰነ ክትዝርግፈላን ስለዝኽኣለት ናብ ተቐዲማ ኣፃዊዳትላ ዝነበረት ነገር ተኣትሞ እቲ ክስተት ብቪድዮ ተቐዲሑ ናብቶም ተኣኪቦም ዝነበሩ ሰማት ክመሓላለፍን ክትዋረድን ገበረታ። ኣቦኣ በዚ መንገዲ ነቲ ምስጢር ክፈልጥ ከሎ ሕርቃና ዘይወፀላን ዘይተዋሓጠላን ሰይትበኣ ከተጥቅዓ ዝፈተነትሉ እዋን ሑፅያ ክከላኸለላን ጓል ሰይትበኣ እውን ብወገና ብኻራ ከተጥቅዓ ዝፈተነትሉ እዋን ሕጂ እውን ሑፅያ ኣብ ቅድሚኣ ስለዝነበረ ኢዱ ተሓሪዱ ይከላኸለላ። ግን ደም ስለዝረኣየ ሃለዋቶ ጥፊኡ ኣብ መሬት ወደቐ። ብቐሊል ቁስሊ ኣብ ሕክምና ምድቃሱ ንርድኦ ነገር እንተሃልዩ ደም ኣብ ዝረኣየሉ ግዜ ከም ዝርበሽን ሃለዋት ትድፊኡ ከም ዝወድቕን እዩ። ሶንያ ምስ ኣቦኣ ዘረባ ጀሚራ ኣብ ልዕልታ ብኻራ ክተጥቅዓ ዝሓሰበት ጓሉ ክሲ ከይምስርተላ ንጓሉ ምስ ሓተታ ንሰበይቱ ክፈትሓ እንተኽኢሉ ክተእምኖ ከም ዘይፅግማ ነገረቶ። ኣቐዲሙ ምስ በዓልቲ ሓዳሩ ዝነበረት ቅድሚ ምፍልላዩ ምስ ኣይሰውር ስለዝነበረ ብግልፂ ማዕረኽ እንደይክፍትን ተንኮለኛን ከም ዝኾነት ንኽርዳእ ነታ ናይ ፅሬት ሰራሕተኛ ከይተረፈት ናብቲ ገዛ ከም ትመፅእ ትገብር እሞ ቅድሚ ምሟታ ኣብ ልዕሊ ኣይሰውር ከም ዝነበረ ስለዝፈለጠት ኣብ ስትረስ ስምዒት ኣትያ ከም ዝነበረትን ንሳ ድማ ብሓድሽ ሰብኣያ ተኸፊልዋ ነቶም ናይ ስትረስ መድሃኒት ብምቕያር ንሳ ትወስዶ ዝነበረት መድሃኒት ከም ዝቐየረትላን ብተደጋጋሚ እንዳደወለት ተፈራርሓ ከም ዝነበረትን ኩሉ ተሓቂ በዚ ጋጣሚ ክፈልጡ ከኣሉ።
ሕጂ ድማ ሶንያ ኣዲኣ ብኣሰቃቂ መንገዲ ስለዝሞተት ናብቲ ዲኣ ነብሳ ዘድፍኣትሉ ፖላሶ ንበይና ምርሐት። ነቲ ፍጻመ ብተደጋጋሚ እንዳሓሰበት ንሳ እውን ከም ኣዲኣ ካብ ላዕሊ ንምስታፍ ተቃሪባ ዝነበረትሉ ሕውፅያ ነዚ ተረዲ ብቁልጡፍ ብምምፃእ ሓቂፉ ካብ ኣፍ ሞት ብምትራፍ ናብ ገዝኣ ክወስዳ ክኣለ። ነጽባሃይቱ ብዘይተጸበይዎ መልክዕ ካብ ድቃሳ ምስ ባህንነት ተኣምር ብዝመስል ክስተት ድሕሪ ናይታ ምሸት ፍጻመ መሊሳ ናይ ምስራብ ክእለታ ከም ዝረኸበት ተረድኡ። ግን ኩሉ ነገር ይስተኻኸል ኣብ ዝነበረሉ እዋን ኣቦ ሓጉኡ ብዛዕባ ናይ ኣዲኣ ነገር ከጻር ድሕሪ ምጽናሕ ኣዲኣ ምስ ኣቦኡ ሚንያንግ ጥቡቕ ዝምድናን ርክብን ቀደም ከም ዝነበሮም ስለዝፈለጠ ንዓኣ እውን ኣትኪሩ ምስ ረኣያ መልክዓ ድማ ንዕኡ ብምምሳላን ክልቲኦም ድማ ተመሳሳሊ ኣለርጂክ ስለዝነበሮም ጥርጣርኡ ወሲኹ ናይ ዲኤንኤ ምርመራ የግብር። ኣብ መንጎ ሶንያን ሚንያንግን ዘሎ ምቅርራብ ኣብ መዓልታዊ እንዳወሰኸ ብምምጽኡ ካብ መጠን ዝሓለፈ ኣዋልድ ከም ዝፈርሕን እዚ ነገር ድማ ኣብ ህይወቱ ውሽጢ ብዙሕ ተጽዕኖ ከም ዝፈጠረሉን ካብ ዶክተሩ ስለዝተረድአት ፈሊጣ ክትሕግዞ ናብኡ እንዳተጸግዐት ኣእዳው ጨቢጣ ብምሓዝ ብሓንሳብ ኮይኖም ሆረር ፊልም እንዳረኣዩ ግዚኦም ይሕልፍዎ ነበሩ። እዚ ነገር ድማ ክልቲኦም ክቀራረቡን ክፈቐሩን ክገብሮም ከኣለ። ድሕሪ ዝተወሰነ መዓልቲ ግን እታ ሰይቲ ቡኣ ከም ትጭወት ገብራሞ ናብቲ ናይ ቃል ኪዳን ካቲም ዝገዝእ ዝነበረ ሕፁያ ብምድዋል ዘላትሎ ኣድራሻ ነጊራ ከም ዝመጽእ ብምግባር ኣዒንቱ እንዳረኣየ ልክዕ ከም ናይ ኣዲኣ እቲ ፖላሶ ከተስድፋ ወላ እንትፈተነት ኣቐዲሙ ግን ንፖሊስ ኣፍሊጡ ብምንባሩ ህይወት ሕፁይቱ ከትርፍን ንዓኣ ድማ ኣብ ታሕቲ ቁፅፅር ከም ትውዕል ገበረ። በዚ ኣጋጣሚ ድማ ካቲም ብምግባር ናይ ልቡ ከም ዘፍቅራ ይነግራ። ድሕሪ ዝተወሰነ መዓልቲ ኣቦ ሓጉኡ ናይ ጥርጣሪኡ መልሲ ብምጽኡ ውፅኢት ኣብ ዝተዓዘበሉ ሓቀኛ ጓል ወዱ ከም ዝኾነት ክርዳእ ክኣለ። ብዛዕባ እቲ ጉዳይ ዝፈለጠ ኣቁኡ ሶንያን ሚንያንግን ይሕዋት ከም ዝኾኑ ስለዝፈለጠ ንጽባሃይቱ ንበይና ናብ ገዛኢትዩ ክዛረባ ይጅምር እሞ ሚስ ሚንያንግ ይሕዋት ከም ዝኾኑ ብምንጋር እቲ ናይ ምርመራ ውፅኢት ይህባ። በዝ ትንግርግር ኢልዋ ናብ ኣቦኣ ብምኻድ ንስኻ እቲ ሓቀኛ ቦይ ኣይኮንካን ዲኻ ኢላ ምስ ሓተተቶ ኣቦኣ ድማ ነዲኣ የፍቅራ ከም ዝነበረን ንሳ ግን ምስ ካልእ ሰብ ፍቅሪ ስለዝሓዛ ካብ ካልእ ከም ዝጠነሰትን ንሱ ግን የፍቅራ ብምባሩ እንዳፈለጠ ኩሉ ነገር ክኢሉ ምስኣ ክነብር ከም ዝፈተንን ኩሉ ነገር ካብ ዓቕሙን ላዕሊ ምስ ኮኖ ግን ኣብ ሓዳር ከሎ ምስ ካልእ ክዘውር ከም ጀመረን ነቲ ሓጂ ዘላ ሰበይቲ እውን ሽዑ ከም ዝተላለያን ተዛረበ። ንሳ ድማ በዚ ነገር ሓዚና ናብ ናይ ኣዲኣ መቃብር ብምኻድ ምስ ገዛ ሓዋ ፍቅሪ ከም ዝሓዛ እንዳነበዐት ክትዛረብ ንዕዘብ። ብተመሳሳሊ ኣኩኡ ናብ ሚንያንግ ብምምራሕ ነቲ ሓቂ ነጊሩ በዚ ጉዳይ ተጽዕኖ ከይፍጠርን ብገዛእ ፍቃዱ ካብ ስርሑ ክእለን ነጊሩ ካብቲ ሃገር ድማ ንኽወፅእ ከፈራርሖ ይረአ። ኣብ መወዳእታ ትዕዝብትና ሶንያ ናይ ምርዓት ቤሎ ተኸዲና ውፅያ ኣኼባ ናብ ዝገበረሉ ክላስ ብምእታው ነብሰ ጡር ከም ዝኾነትን ምስኡ ከም ትምርዓውን ምስ ተዛረበት ኣኩኡ ግን መርትዖ ሒዙ ብምምፃእ የሕዋት የሚሉ ዋላ እንተተዛረበ ብዘይተጸበናየ መልክዕ ኣቦ ሓጉኡ ነቲ ሓቂ ክገለጽ ይጅምር እሞ ሕፁያ ሚንያንግ ናይ ብሓቂ ወዱ ከም ዘይኮነን ኣብ ውሽጢ ሓዳር ድማ ዝሙት ዘሎ ነገር ከም ዝኾነን ኣዲኡ ድማ ምስ ካልእ ወዲ ክትዘውር ከም ዝወለደቶ ብምንጋር ናይ ብሓቂ የሕዋት ከም ዘይኮኑ ብግልፂ ዳሕድሖ። ድሕሪዚ ኣኩኡ ኩሉ ነገር ዝገበሩ ነገር ስለዝተፈለጠ ገዛእ ወዱ ዋላ ይኹን ዳ እምበር ነቲ ኩሉ ንብረቱ ንጓል ወዱን ነቲ ክሳብ ሕጂ ዘዕብዮ ሚንያንግን ብምሃቡ በዚ ድማ ብናይ ብሓቂ ሰርፕራይዝ ኣዳልዩ ናይ መርዓቶ ቅርበላ ክሎ እንዳረኣና ትዕዝብትና ኣብዚ ንውድእ። ፍትዋት ተኸታተልቲ መደብና ንሎሚ ዘቕረብናልኩም መደብ ነዚ ይመስል ነይሩ። ከም ዝፈተኹም ኣይጠራጠርን ነዛ ቪድዮ ላይክ ሼር ብምግባር ዘለኩም ሃናፅ ርእይቶ ይኹን ሓበሬታ ኣብ ኮመንት ሴክሽን ኣቐምጡልና። ነዛ ቻነልና ሳብስክራይብ ዘይገበርኩም ሳብስክራይብ ቦሩ እንዳበልኩ ኣብ ቀጻሊ ብኻልእ መደብ ክሳብ ንራኸብ ሰሰናዩ።